ናትና ሄር። ርሑስ ሓድሽ ዓመትን በዓል ልደትን እናተመነየ ብሓደስቲ ትሕዝቶ ደበኽ ኢልኩም ኣሎ። ንኹሉ ፍርያት ናትና ሄር ኣብ ዱባይ LG ጀነራል ትሬዲንግ፣ ኣብ UK ደሊና ቢዩቲ፣ ኣብ ኔዘርላንድስ ኣዱሊስ ኦንላይን፣ ኣብ ስዊድን 2HS ሄር ኤንድ ቢዩቲ ክትረኽብዎ ትኽእሉ። ብተወሳኺ ፍርያት ናትና ሄር ክትዕድጉን ከተከፋፍሉን እትደልዩ በዚ ኣብ ስክሪን ዘሎ ኣድራሻ ተወከሱ። ሰልማ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልማ ሓሳብ ወጊኡኒ፣ ወጊኡኒ ብቕራም ኣሳቒኒ፣ ኣሳቒኡ ኣሲሩ ብምራም ከየዕልል ከይቅይሮ ተግባር ከይከብደኪ ኢለ ኣብ ሕቶ ናይ ምንባር ከይከብደኪ ኢለ ኣብ ሕቶ ናይ ምንባር። ፈሪሐኪ ልብኺ ከይሰይ እምበር መዓስ ጥዒምዎ ነብሰይ በቃ ኢለ ተፍልጥ ጓላን ወዳን ከይድሕድሖ ከየምጻልኪ ዕብዳን ፈሪሐ፣ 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 ፈሪሐ። ብኣካል ክርእየኪ ኣለኒ። ከምኡ ይመስለኒ ነይሩ። ኣብ ደገ ብዛዕባ ኤርትራ እንታይ እዩ ዝዕለል? ማለት ካብ ዕላልኪ ተመርኪስና ሳብቲ ትደልዮ ቦታታት ክነብጽሓኪ። It's a good question. Well, ኣብኡ ኣስመራ ኸድና ከምዚ ጌርና ብሉ፣ ማሳዋ ኸድና ሓምቢስና፣ ከረን ኬድና፣ ባረንቱ፣ ኩናማ ገለ ኩሉ። ኢልካ ኣይተካብድን ዶ? ፍቑራት ኮንካ ደኣ ኖርማል ወ። እወ፣ ኣነ ገለ ክሰምዕ እየ። በል ስምዓኒ፣ ኣነ ተሳሒበ ኣለኹ። ሽሩኽ በይነይ። ኣይመሰጠትንን ኢልካኒ ኣለኻ፣ ጽባሕ ንግሆ ከይትምስጠካ። በዓል ኣቢነርን ሚልካን ብዕርቂ ክንውድእ ካብ በሉ፣ ኣብ ኣኽባር ሕጊ ክንወስዶም እሞ ጉዳዮም ብዕርቂ ከም ዝውዳእ ክነፈርሞም ኢልኪ። እዚ እሞ ተረዳዲእናሉ እንዲና። ሕጂ እንታይ ዘህውኽ ተረኺቡ? ረኺብኪ ጽባሕ ወይ ድሕሪ ጽባሕ ቁጸርዮም ኢልኪ ኣሎ። በቃ ጽቡቕ፣ ንዓኺ ብዝጠዓመኪ ደውልለይ እሞ ተተሓሒዝና ብሓደ ንኸይድ። ቴንክ ዩ ኣቤ፣ ክድውለልካ እየ። ሽዑ ጽቡቕ ጌርና ንዕልል። ሓራይ ማዕረይ፣ ቻው። ክብለክን ክገብሮ ዘይግብኣኒ ነገር እየ ገይረ። ንስኺ ዘይኮንኪ ኣነ እየ ይቕሬታ ክብለኪ ዝግብኣኒ። ማሰበይ። ኣብዚ ዶ ሻንሰ? እንታይ ሻሂ እዩ? ንኺድ እምበር ስራሕና ንኺድ። ኣታ እንድዒ ኣነስ ናይዚ መግቢ ግዲ ኮይኑሲ ክብድብድ ኢሉኒ። በጃኻ ሻሂ ሰቲና ሻሂ ነብል። ኣታ ንኺድ በጃኻ ሰዓት ኣኽለና ኣሎ። ኣታ ንዓ እንዶ በጃኻ እንታይ ከደይከውን ዛረብ። ግዜ ኣስተይ ኣላታ። ሲልካ ኢኻ እምበር እታ ስራሕ ኣብዚኣ እያ። ወይ፣ ኣንታ ሰዓት ከይኣኽለና ጥራሕ ቀልጥፍ። እሞ ቢራ ዶ ንስተ? ስራሕ ኣይትኣቱን ዲኻ? ኣንታ እሞ ሓንቲ ቢራ እንታይ ከይትገብር እያ? እታ ኬፍ የብሉን ዋ። መስተ እናጨነና ስራሕ ክንኣቱ። ዋይ፣ ኣይደለኹም በላ እምበር። ሓንቲ ቢራስ ደይ ሻሕ መበሊት እያ እምበር። ኣንታ ሓወይ ሻሕ ክብለልካ ተደሊኻ ኪድ እንዶ ሻቕ ተናፈስ። ከምኡ እንተኾይኑ ከኣ ማይ ጋዝ ስተ። ወይ ውዑይ ነገር ንስተ። ሓፍተይ፣ ሻሂ ኣሎ ምሽ? ንዓይ ቡን እባ ግበርለይ። እንታይ ኢኻ ትሰቲ? ሻሂ ስተ። ኣንታ እንታይ እዩ ዝብል ዘሎ? ኣንታ ሻሂ እንዶ ስተ ኬፍ የብሉን፣ ቀትሪ ምድሪ መስተ ይንሰቲ ኢና። ኣታ እቲኣ ሓሳብ ሰብ ዘይሰምዕ፣ ኩሉ ግዜ ብናትካ ጥራሕ ክንደይ መን ትብል ኢኻ? ቡን ዲኻ ትሰቲ ሻሂ ጥራሕ ወደይ? ከላ ሻሂ በላ። ሓንቲ ሻሂ ሓንቲ ቡን ማለት። ሄሎ ሚልካ። ሄሎ መኽሰብ፣ ኣበይ ኣለኺ? ገዛ ኣለኹ። ደሓን ዲኺ? ደሓን ኣይኮንኩን መኽሰበይ፣ ሓገዝኪ የድልየኒ ኣሎ። እንታይ ዘጋጠመ ነገር ኣሎ ድዩ? ንራኸብ እሞ፣ እዚ ብቴሌፎን ዝውዳእ ኣይኮነን። ሕራይ ንራኸብ። ኣበይ ኣለኺ እሞ? ኣነ ደኣ ኣብዚ ከባቢ ባሕቲ መስከረም ኣለኹ። እሞ በቃ ኣብቲ ከባቢ ጽንሕኒ እሞ ክመጸኪ እየ። ሶሪ መኽሰበይ፣ ንዓኺ ከሸግረኪ። ኖ ኖ፣ ዋእ፣ እዚ ደኣ እንታይ ሽግር ኣለዎ? ክመጸኪ እየ ሚልካ ሓፍተይ። ሓራይ፣ ክጽበየኪ እየ። በቃ ሓራይ ቻው። ደሓን ዲኺ? ናበይ ኢኺ? ሚልካ ደዊላ ንራኸብ ኢላትኒ እሞ ረኺበያ ክመጽእ እየ። ሚልካ ደኣ እንታይ ኮይና? እንዴ፣ እንታይ ከም ዝኾነት እኮ ኣይነገረትንን፣ ግን ግድን ክረኽባ ኣለኒ። መኽሰብ፣ ሚልካ እኮ ኢኺ ትብልኒ ዘለኺ። ነዛ ቆልዓ ክትጥንቀቐላ ኸኣ ነጊረኪ ነይረ እየ። ኣንቲ ሰላመይ፣ እንታይ ከይትገብረኒ ኢኺ? እንድዒ፣ እንታይ ከም ትገብር እሞ እንታይ ፈሊጠ? ዋላ መሓዛኺ ትኹን በዓልቲ ደምኪ ምዃና ግን ኣይትረስዒ። ፈሪሕኺ ኣይተፍርሕኒ ኣንቲ ሰላመይ፣ ክሳብ ክንድኡ ክፍኣት የብላን። ካብ ክትኣምንያ ግና ክትጥርጥርያ ይሓይሽ። ሕጂ ክመጸኪ ኢለ ክጠልማ ኣይክእልን እየ። ግን ደሓን ክጥንቀቕ እየ። ናብቲ ንሳ ዝበለትኒ ቦታ ዘይኮነስ ናብቲ ኣነ ዝብላ ቦታ ከም ትመጽእ ክገብር እየ። ኣነስ ገለ መኽኒኺ እንተትተርፊ ምመረጽኩ። ደይ ሎሚ ሓገዘይ ሓቲታትኒ ክተርፍ ጽቡቕ ኣይኮነን። ደሓር ከኣ ንሳ ክሕግዘኪ ትብለኒ ዘላ እኮ ዓቢ። ኣንቲ መኽሰበይ፣ ደይ ከየጥፍኡኺ እየ ፈሪሐ። በሊ ደሓን ኪዲ፣ ግን ተጠንቀቒ፣ ብእግርኺ ከይትንቀሳቐሲ ታክሲ ውሰዲ። ዋላ ናብ ጽምዋ ቦታ ንዕናይ ተበለትኪ ከይትኸዲ፣ ከባቢኺ ፈትሺ። ሓራይ ሰላመይ፣ ኣይትፍርሒ፣ ወላ ሓንቲ ኣይከውንን እየ። ኣምላኽ ሓልኺ። ነዋሕ እያ። ሞዴል ስለ ዝኾነት እውን ቀጣን እያ። ግን ጽብቕቲ ኣይኮነትን። ኣንታ እንታይ ዓይነት መግለጺ ኢኻ ትህብ ዘለኻ? ነዋሕ እያ፣ ቀጣን እያ፣ ግን ከኣ ጽብቕቲ ኣይኮነትን። ይሄ ንሱኸ መግለጺ ጽባቐ ዘይኮነን። እሞ እንታ ሓወይ ንዓይ ደስ ኣይበለትንን። ወይ እንታይ ይጎድላ? ወይለይ፣ ግድን ድዩ ንስኻ ዝፈተኻዮ ክፈቱ ኣነ? በቃ ስቕ ኢላ ጨው የብላን፣ እቲ ኣጽፋራን ገለ መሊኣን ኬፍ ኣይትበካን። ዋይ፣ ዘይከውን። ከመይ ዝኣምሰለት ሞዴል ዘመናዊት ሰብሲ ደስ ኣይበለትንን ክትብለኒ? ወይ ንዓይ ኢኻ ዲል ክትበኒ ዘይደለኻ? ኣንታ ሓወይ፣ ኣብ ገጻ ዝነበረ ሜክኣፕ ርኢኻያ ዲኻ? ኮስሞቲክስ ምሉእ እኮ እያ ተሰኪማ መጺኣ። ቤትሪና እኮ እያ ትመስል። እሞ? እንታይ እንታይ እሞ? እቲ ባህርያዊ ጽባቐኣስ ክንሪኦ ኣይከኣልናን። ስቕ ኢላ ብእፍሊ ገለመለ ተላጣጢፋ መጺኣ። ኣንታ እዚ ደኣ እሞ ኩሉ ነዋል ደሎ እንድዩ። እንታይ መኽሰብሲ እንታይ ደገዲፋ እያ? ስማዕኒ ዝዓርከይ፣ ነወዳድር እኮ ኣይኮናን ዘለና። ግንሲ ኣብ መጀመርያ መዓልቲ እስኻ ከምዚ ክትኮን ከኣ ኬፍ የብሉን። እስከ በጃኻ ግደፈና። ብምዃኑ ሕጂ መዓስ ኢና ካልኣይ ግዜ ክንረኽባ? ትህወኽ ዘለኻ ኮይኑ ይስምዓኒ ኣሎ ዝዓርከይ። እዛ ጓል እዚኣ ብኹሉ መለክዒኣ ምሳኻ ትኸይድ ሰብ ኣይኮነትን። ናይ ደገ ስለ ዝኾነት ድያ ወይስ ኣነ ይውሕዳ? እወ፣ ብኹሉ ነገር ትውሕዳ። ዋ። የስ፣ ብዓብዩ ኣብዛ ዓዲ ኣይኮነትን ትቕመጥ። ካልኣይ ሞዴል እያ። መዓት ሃብታማት ኣወዳትን ጽቡቓት ኣወዳትን ትፈልጥ። ሶሪ ደኣ እምበር ንዓኻ ክጥምት ዝኽእል ኣዒንቲ ዘለዋ ኮይኑ እውን ኣይስምዓንን። ብፍቕሪ ተስዒረያ ግን ስለምንታይ ናተይ ክትኮን ዘይትኽእል? ወይ ኣብ ሰማይ ዘሎ ደበና። እንታይ ገደሸካ ድዩ ዓቕምኻ ትመጣጠር ኣንታ ሓወይ? እንታይ ኣዋልድ ስኢንካ? ስለምንታይ ከ ንስኻ ንኽገድፋ ጥራይ ትመኽረኒ? ስለምንታይ ኣነን ንሳን ክንቀራረበሉ ንኽእል መንገዲ ክትሓስብ ዘይትፍትን? ስምዓኒ ዝዓርከይ፣ ኣነ ከም ዓርከይ እቲ ዝሓይሽ እመኽረካ ኣለኹ። ንስኻ ከኣ እቲ ዝሓይሽ ድለየላ ንነብስኻ። ድሕሪኡ ንላዘብ። እቲ ዝሓይሽ እንድየ ዝነግረካ ዘለኹ። ናቱ ዓርከይ፣ ኣብቲ መጀመርያ እዋን ምስ መኽሰብ ከምኡ ስለ ዝነበርኩ ስምዒታትካ ርድኣኒ እዩ። ግን ንዓይ ከኣ ስምዓኒ። እዛ ሰብ እዚኣ ኣይንፈልጣን ኢና። ብውሕዱ ብውሕዱ ንኽንፈልጣ ግዜ ሃበና። ተቐዳዲምካ ግን ልብኻ ኣይትሃባ። ጽባሕ ንግሆ ንስኻ ከይትህሰ። ኣንታ ፈትየ ዶ ልበይ ይህብ ኣለኹ እየ። ናይ ባዕልኻ ኢኻ ወሲድካ ኣብ ገለ ትእትወኒ ዘለኻ። ኣታ እንታይ ኢኻ ከምዞም ጀመርቲ ፍቕሪ ቆልዑ ትኸውን? ስምዒትካ እንዶ ተቖጻጸር። ንኹሉ ከኣ ኣሎ። ንዓናይ ግዳ ግዜና ተቃጽለልና ኣለኻ ከይተስጎና ስራሕ። ዋ፣ እንታይ ክትብሊ ዘለኺ? ይገርመኪ እዩ። ሰዲለ ደቅስ ኣቢሉስ ኣብ ልዕለይ ክድይብ። ከምዚ ከሎ ድዩ? ገሪምኒ። ኣነስ ክኾነለይ። ሚልካ፣ እንታይ ደኣ ኾንኪ? ኩሉ ዝሓሰብካዮ ይሰልጥ ማለት እኮ ኣይኮነን። እንኳዕ ደኣ ነብስኺ የድፈርኪ እምበር፣ እቲ ንዓኺ ዝበሎ ባዕሉ ክመጽእ እንድዩ። ተተሓሳስቡ እምበር ገርመካ። ኖርማል። እዚ ደኣ እሞ ቀሊል ኢሉስ ኣቃሊሉ እኮ ይርእይዎ። ኣተሓሳስብኡ ንዑ ዝምልከት። ንስኺ ግን ንዓኺ ከም ዘይኮነኪ ፈሊጥኪ ኣለኺ። ሕጂ ናብኡ ዘቕርብ የብልክን። ብቐደሙ እውን በዓል ሓዳር ምዃኑ ደስ ኣይበለንን ነይሩ። ዓቢ ሰብ እዩ እኮ ዝመስል። ቁመንኡ፣ ኣዘራርብኡ ተትርእዮ እኮ ካልእ ነገር እዩ። ብካቨር ርኢኻ ፍረድ መዓስ ኮይኑ ትም ኢልካ ሓፍተይ? እንኳዕ ደኣ ኣብዛ ነብስኺ የቕረብክዮ እምበር፣ ንዓኺ ዝደልዩ ደኣ ሕጂ ንዓይ ንዓይ ክብሉልኪ እንድዮም። ከመይ ዲኺ ሚልካ መሓዛይ? መኽሰብካ። ናይ ብሓቂ። ሄሎ ሮቤል ወደይ። በራኺ፣ ደሓን ዶ? ጽቡቕ ኣለና፣ ከመይ ኣለኻ? ደሓን እየ። እንታይ ደኣ ተጣፊእና? ወ ተጣፊእና፣ ገለ ገለ ነገር ክሳልጥ ኢለ እንድየ። እሞ እንታይ ኣሎ ሓድሽ? ናይቶም ቆልዑ ጽባሕ ወይ ድሕሪ ጽባሕ ክነፈርሞም ተሰማሚዕና ኣለና። ጽቡቕ። ናተይ ከ እንታይ ጌርኩም? ናብኡ እንዲና ሮቤል ወደይ። ቅድም ናቶም ክንውድእ እሞ ድሕሪኡ ኸኣ ናትካ። ኣነስ ጎኒ ጎኒ ክኸይድ ምሓሸ እባ እምበልኩ። ንምንታይ እሞ ንህወኽ? እቲ ወዲ ከይፈልጠና እሞ ምፍራም ከይኣብየና እኮ ይፍርና። ክሳብ ክንድኡ ዘፍርሕ ኣይመስለንን። ኣነ ምስ መኽሰብ ምተላለና እሞ ድሕሪ ምፍራሞም ከኣ ግዜ ከይወሰድና ሓሳብና ምገበርና። ተረዲኤካ ሮቤል ወደይ። ቁሩብ ተጸመም እምበር መኽሰብ እኮ ናትካ እያ። ቃል ኣትየልካ እንድየ በዚስ ኣይጠራጠር። እንተ ንራኸብ ግን ደስ ምበለኒ። ኣይትደውለላ ኢልካ ዓጺኻኒ እምበር ሓሳባ ክሰምዕ ዝሓሸ ይመስለኒ። ኖ ኖ ኖ ኖ። ንቑሩብ መዓልቲ ከይንጽበ ክንብልሲ ኣብ ፈተና ክንኣቱ። እንታይ ኣጋጥም እንታይ ይፍለጥ። ብኹሉ ጥንቁቓት ክንከውን ሓይሽ። ደዊልካላ ምስኣ ተጸንሐስ እንታይ ትብል? ዋእ። ክሳብ ሕጂ ይራኸቡ ኣለዉ ድዮም? ዋእ፣ ስጋዕ ድፍርም ደኣ ምሳኻ ኣለኹ እኮ ትብሎ ኣለዋ። ኣሃ። ሕራይ በል ደሓን። ዝኾነ እንተሎ ደውለለይ። ዋላስ ንራኸብ እንዶ፣ የሕመትምት እኮ ኮይንና ኢና። ንስኻ ወድና፣ ንሕና ኸኣ ወለድኻ ኢና። ሕራይ ሕራይ። ነጻ ኣብ ዝኾንካሉ ደውለለይ። እንታይ ኮይኑ እዩ ዘኸ? ኣዋልድ ከም ተሰኣና ንዘይደለየቶ ካብ ጥምትሲ ካልኡ ዘየናዲ። ንዓይ ሰብኣይ ኮይኑለይ ማለት ድዩ ብዚ ናይ ዓጺዋ? በራኺ መን ምዃነይ ኣይፈለጠን። ዝብኢ ክሳብ ደልዎ ሕንክስ ምዃኑ ክርእዮ እየ። ግን እኮ ከምኡ ዓይነት ኣተሓሳስባ ዘለዎም ሰባት ኣለዉ። ከመይ ኣቲ? እዚ ስቕ ኢልካ ብዘይ ዝኾነ ነገር ዓራት ምድያብ? ኔበልለይ፣ ብጃሂልኪ ከይረኣየኒ። እንታይ እዚ? ስራሕ እንስሳታት? ዋ፣ ሚልካ፣ ስራሕ እንስሳ ድዩ? ስራሕ እንስሳዎ። ሰባት ካብ እንስሳታት ዝፈልየና እኮ ኣገባብን ወግዕን ዘለና ስለ ዝኾንና እዩ። እንስሳታት እውን እኮ ናቶም ኣገባብን ናይ መነባበሪኦም ቅድን ኣለዎም። ደሓን፣ ኣብዚ ናይ ኤርሚ ጉዳይ እሞ ንዘረብ። ከምዚ ዝግበር? ኤርሚ ኢኺ ትብሊ ዘለኺ ሕጂ እውን? ገለ ዘይወጸ ነገር ስለኪ። እዚ ኩሉ ፍትወተይ ዶ ደኣ እሞ ሕጂ ብሓንሳብ ክድምስሶ ኮይነ? ኣብ መንጎ ጽልእን ፍትወትን እየ ዘለኹ። መን እዩ ክስዕር ግዜ ክነግረና እዩ። በዓል ሓዳር ምዃንኻ ዋላ ሓደ ኣይኮነን? ንሱስ ብቓላቱ ገይሩ ድፍን ድፍን ብምባል ከም ዘይዝክሮ እዩ ገይሩኒ። እቲ ዝደለዮ እውን ብተግባር ፈቲንዎ ኮይኑ እምበር ብቓላቱ ገይሩ ተዝእምነክስ ኣይምኣበኸዮን ማለት እዩ። ኣቲ ስዲ፣ እሱ ደኣ ስቕ ኢልካ ድዩ? ብዓቢኡ ልብኺ ሂብክዮ እናረኣኺ ደኣ እሞ እንታይ ክብለኪ እየ? እንድዒ ሚልካ ሓፍተይ፣ ከመይ ጌርኪ ኢኺ ኣሚንክዮ ዘለኺ እምበር፣ ኣነስ ኩሉ ነገራቱ ደስ ኣይብለንን። በዛ ዝገበራ መኽኒኺ እንተትርሕቕዮ እየ ዝመርጽ። ቀስ ኢልና ክንሪኦ ኢና። ምርጫኺ ደሓን። ሄሎ። ሃይ ኣቢነር፣ ሃው ኣር ዩ? ሰላም እዩ። መን ክብል? እዋእ፣ ስቲል ቴሌፎን ኣይሓዝካያን? ይቕሬታ፣ ኣይፈለጥኩኽን። መን ኢኺ? እሞ ስቕ ኢልካ ኢኻ ከዛውረኪ ገለ መለ ገለ ትብል ኔርካ። ቴሌፎነይ ወላ ሓንቲ ዘይሓዝካ። ኦ፣ ሉል። ሶሪ፣ ቴሌፎን ከኣ ኣይተለዋወጥናን እኮ። ወል፣ ኣነ ስለ እተገደስኩ ቴሌፎን ሰርች ገይረ ገለ መለ ኣምጺኤያ። ንስኻ ግን ኣይተገደስካን። ከምኡ ኣይኮነን ኣቲ ሉል። ግን ደሓን ሕጂ ቴሌፎንኪ ሒዘ ኣለኹ ኣሎ። ድውለልኪ እየ። ኣቢነር ሓወይ፣ ናብ ሓደ ቦታ እንድየ ደኣ ክትወስደኒ ደልየ ነይረ። ዋይ፣ ንሎማዓንቲ ጥራይ ከይከውን። እሂ፣ ቢዚ ዲኻ ዘለኻ? ስራሕ ኣለኒ። ግን ደሓን፣ ካብ መደብኪ ምእንቲ ከይትጓናደቢ፣ ንናቱ ዓርከይ እሞ ክሕብሮ፣ ንሱ ናብ ትደልዮ ቦታታት ከብጽሓኪ። ወል፣ ኣነ ንዓኻ እንድየ ደልየ ነይረ። እንተዘይጥዒምካ ግን ደሓን፣ ኢትስ ኦኬ፣ እንታይ ይግበር? ሶሪ፣ ስለ ዘይጠዓመትኒ እየ። ግን ናቱ ዓርከይ ዝኣምኖ ዓርከይ ስለ ዝኾነ፣ ከይተሰከፍኪ ናብ ዝደለኽዮ ቦታታት ክወስደኪ ይኽእል። እስኻ እንዲኻ ዝያዳ ተገድሰኒ ነይርካ። If you are interested, I would like to show you something about yourself. ኣይተረዳእንን። ብዛዕባ እንታይ? እሞ ከረድኣካ እኮ እየ፣ ሻሂ ንስተ ኮፍ ንበል ገለ ኢለካ። ዋእ፣ ጸገም የለን። ንስኺ ከማን ክሕግዘካ እንዳበልክኒ ደኣ እሞ ሕራይ ዘይብለሉ ምኽንያት የለን። እሞ በቃ ደሓን፣ ንዓርክኻ እሞ ደውለሉ፣ እንድሕር ፍሪ ኮይኑ ኣብ ሆቴል ኣለኹ መጺኡ ፒክ ይግበረኒ። ሓራይ በቃ፣ ቴሌፎን ክህቦ እንድየ ክድውለልኪ እዩ። ኦኬ ኣቢነር ሓወይ፣ ቴንክ ዩ። ዩ ዌልካም። ቻው። ቻው። ባይ ባይ። ናቱ፣ ናቱ፣ ናቱ ደኣ መፍቶቱ። ሄሎ ዓርኩ። ሃሎ ዝዓርከይ፣ ኣበይ ኣለኻ? ሕጂ በቃ ጥቓ ስራሕ በጺሐ ንስራሕ ኣቱ ኣለኹ። እይ፣ ደሓን ዲኻ? ሉል እንድያ ደኣ ኣዛውርኒ ትብል ዘላ። እሞ ጽቡቕ። ሕራይ በላ። እሞ ንስኻ ዝጥዕመካ እንተ ደኣ ኮይኑ ኪዳ ኢኻ እሞ ኣብ ትደልዮ ቦታታት ኣብጽሓያ። ትኾነካ ድያ ኣይትኾነካን ከኣ ትግምግም። ዋ፣ በይነይ ድየ? ንስኻ የለኻን ዲኻ? ኣነ ደኣ ናብቲ ናይ መኽሰብ ዝበልኩኻ ጉዳይ እንድየ ዝኸይድ ዘለኹ። ኣታ ንስኻ ዘየለኻ ደኣ እንታይ ኢለ ክረኽባ? ትረኽባ፣ እንታይ ጸገም ኣለዎ? ከም ትፈትዋ እኮ ንዓይ ኢኻ ነጊርካኒ እምበር ንዓይ ኣይነገርካያን። በይነይ ኣይደልን እየ እታ ኣቢ። ደሓን ንስኻ ዘለኻሉ ኩነልና ካልእ መዓልቲ እንዶ ቁጸራ። ዋ፣ ኣታ ወዲ ማይ እምበር ሓዊስካ እንታይ ዶ ክትብለካ እያ? ኬድካ ርኸባ። ናቱ ክመጻኪ ኢለያ ኣለኹ፣ ኬድካ ርኸባ። ቤላ ዕድል ረኺብካ ኣለኻ፣ እዛ ዕድል ከይተምልጠካ። ዋይ ፈተነ። ኣንታ ወዲ ብገለ እምበር ተትወን ኣለኻ። ዋ፣ እሞ ዶ ይገድፎ? ኣይጠዓሞን እኮ ክብላ ክእል እየ። ዋ፣ ኖ፣ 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 ደሓን፣ ደሓን። ዋ፣ ከምኡ ይትበላ። ደሓን ዝወለደት ክትወልድ ክኸዳ እየ ደሓን። ቴሌፎና እሞ ቴክስት ግበረለይ። ቴክስት ክገብረልካ እየ። ኣይትሕመቕ ኣታ ወዲ። ኖ፣ ኖ፣ ኣጆኻ ደሓን። ዋ፣ ከምዚ ንኹናት ትልእኸን ዘለኻ እምበር ኣምሲልካያ። ስምዓኒ፣ ጓል ረኺበ ኢልካ ቃል ጠልቀፍቀፍ ከይትብል ከይተዋርደና። ንሎሚ ተዓዛቢ ጥራሕ ኢኻ። ደሓን፣ ደሓን፣ ኣጆኻ፣ ኣጆኻ ዝዓርከይ፣ ዘውዓለ ከውዕለኒ። ጥራይ ቴክስት ግበረለይ ነንበረ። ኣረ፣ ኣረ፣ ክገብረልካ እየ። ቻው ዝዓርከይ። በቃ፣ ኣረ፣ ቻው። ሕራይ ክንመጽእ ኢና ኢሎም ተሰማሚዖም እንድዮም ግዲ? እወ፣ ነጊረካ እንድየ፣ ክመጹ እዮም። ግዜ እኮ ኣይኣኸለን ዘሎ፣ ጌና ከሎ ኢና መጺና። እወ፣ ምእንቲ ክንዘራረብ ኢለ ህውኽ ኣቢለ ቀልጢፍኪ ከም ትመጺ ገይረኪ። ደሓን ጸገም የለን፣ ንስኻ እኮ ኣለኻዮ። ግን ናይ ምንታይ ማለት እዩ? ናይ ሮቤል። እቲ ወዲ እኮ ብሃንቀውታ ይጽበ ዘሎ። ሓወቦይ፣ መጀመርታ ናይዚ ሓሲብናዮ ዘለና ንወድእ። ናይዚ ደኣ ትሕዙ እንድዩ። ምስ መጹ ክነፈርሞም ኢና። ብድሕሪኡ ግን እንታይ ክንገብር ከም ዘለና ክንዘራረብ ኣለና። ብድሕሪኡ እንታይ ዝሓሰብካዮ ኣሎ ኮይኑ እዩ? መጀመርያ ንሕና ክንወሓጥ ኣለና። ኣነ ነዚ ገዛ የርብሕ ዝበልክዎ እየ ዝሰርሕ ዘለኹ። ክንዕወትን ንመልኣከ ክወጽእ እንተኾይኑ ገለ ዋጋ ክንከፍል ከም ዘለና ርዱእ እዩ። እዚ ኩሉ ዘረባ ንኣቢነር ገዲፍኪ ምስ ሮቤል ወድእ ንምባል ድዩ? እወ እንታይ ደኣ፣ ኣቢነር እታ ክገብረልና ዝኽእል ሕጂ ምስ ገበረልና ነታ ምስክርነት ጥራይ ዘድልየና። ሮቤል ግን ዋና በዓል ጉዳይና እዩ። ሓወቦይ፣ መጀመርታ ንሕና ክንወሓጥ ኣለና ካብ በልካ፣ ብዛዕባኻ ዘይተዋሕጠለይን ንስኻ ትኸዶ ዘለኻ ባህ ዘይበለንን እንዶ ክነግረካ? መን ኣነ? ኣነ ደኣ እንታይ ዘይወሓጥን ባህ ዘይብልን ተግባራት ገይረ? ሮቤል ምርጫይ ተኾይኑ ጥራሕ እየ ክምርዓዎ ዘለኒ። ንስኻ ግን ኩሉ ባዕልኻ ወዲእኻዮ። ምሳይ ከይተረዳዳእኻ ከመይ ኢልካ ምስኡ ትረዳዳእ ኣለኻ? እቲ ወዲ ከይተጣዕሰ ከሎ እቲ ዕድል ክንጥቀመሉ ምእንቲ። ኣይዕረቕን እየ፣ ሕጊ ዕረቐና እንተበለስ እንታይ ክንገብር ኢና? ስለዚ ከምኡ ከይበለ ከሎ ኣፉ ንዕበስ፣ ከም ዘይብል ንግበሮ። እሞ ምስ መን ተረዳዲእኻ? ምሳይ ዶ ኣይኮነን ክምርዖ ደልዩ? ኣንቲ መኽሰብ፣ እሱ ስለ ዝኾነ እቲ መታረቂ ሓሳብ፣ እስኺ ኸኣ ጓለይ ስለ ዝኾንኪ ከስምዓኪ እኽእል እየ። እሱ ግና ከይሃድመኒ ክብል እየ ረኺበዮ። እዚ እሞ ኣየናይ ሕማቕ ነገር ኮይኑ እዩ? ሓወቦይ፣ ኣነ ምስ ሰብ እዚ ክምርዖ ይደሊ ክነብር ኢለ ክንደይ ግዜ ነጊረካ እየ። ንስኻ ግን ንዘረባይ ዕሽሽ ኢልካ ዘየድሊ ምስኡ ትራኸብ ኣለኻ። መጀመርታ እባ ምሳይ ወድእ። ምሳኺ እሞ እንታይ ዝውዳእ ነገር ኣሎ እዩ? ካልእ ኮለልና ከይኣኽለናሲ ብሰንኪ ኸኣ ኮለል ክንብል? ኩሉ ሰብ እኮ ምእንታኽን ምእንቲ ኣቦኽን ዋኒኑ ገዲፉ ዘሎ። ንስኺ ኸኣ ምእንቲ ኣቦኺ ክትብሊ ተተመርዓኺሲ እንታይ ክትኮኒ ኢኺ? 10 ግዜ ይደሊን ምባልሲ እንታይ ይዓብስ? እዋእ። እወ፣ ዋላ ኣይትድለይዮ ዓይንኺ ዓሚትኪ ትኣትውዮ። ኩላህና ነዕርፍ። ብድሕሪኡ ተደለሊኽዮን ተዘይማእሚእክን ከኣ ድሌት ትገብሪ። ቁሩብ ኣኽቢርኪ ስምዕና ክንደይ ግዜ ክትዛረቢ? ሓወቦይ፣ ወላ ሓንቲ ትስማዕ እንዲኻ ትዛረብ ዘየለኻ? ብዛዕባ መጻኢየይ ከኣ እባ ሕሰብ። ጽባሕ ንግሆ ክፋታሕ ምዃነይ እናፈለጥኩስ ኣብ ዘይደልዮ ሓዳር ክኣቱ? ትኣትውዮ እወ። እንተኾነ ማእሚእኪ ጽቡቕ ሓዳር ትመርሒ ትኾኒ። እንተዘይኮነ ከኣ ትገድፍዮ። ክንደይ ተፋቲሐን ካልእ ሓዳረን ድየን ዝመርሓ ዘለዋ? እሞ ክፋታሕ ዘይቅሱን ናብራ ክነብር ዲኻ ትምነየለይ? ከምኡ ኣይበልኩን። እቲ ጫፍ ሕማቕ ምስ ሮቤል ምርዓውኪ ከጋጥም ዝኽእል እየ ዝነግረኪ ዘለኹ። ሕሰብዮ እሞ፣ ኣየናይ ይኸብድ? ናትኪ ምፍታሕ ዋላ ኣቦኺ ኣብ እስሪ ቤት ምድላይ? ካብ ኣቢነር ተተፈልየ እኮ ኩሉ ተወዲኡ፣ ህይወተይ ጸልሚቱ ማለት እዩ። ንሱኸ ገዲፋቶ ንዝተመርዓወትን ዝተፋትሐትን ሰበይቲ ክምርዖ ዝደሊ መስለካ? ብዛዕባኡ ኣይግድሰንን እዩ። ንዓይ ናትክን ናይ ኣቦኽን እዩ ዘገድሰኒ። ፍኒታ፣ ብዛዕባ እዚ ወዲ ከይተልዕልለይ። ንስኻ ተዘየገደሰካ፣ ኣነ ግን እግደሰሉ እየ። ልበይ ዝሃብክዎ፣ ኣብ ውሽጠይ ዝነገሰ ሰብ ከመይ ገይረ ክገድፎ እኽእል? ንሮቤል ልቢ ክትህብዮ እብለኪ ኣለኹ። ሕጂ ሃለውለው ገዲፍና ቁም ነገር ንግበር። ድሕሪ ምፍራሞም እቲ ቆልዓ ክድውለልኪ እዩ፣ ጽቡቕ ጌርኪ ተቐበልዮ። መን ቆልዓ እዩ እዚ? ሮቤል፣ ብዛዕባ መን ዲና ንዛረብ ዘለና? ሓወቦይ በጃኻ እባ ግደፈኒ። እንታይ በዲለካ ጭንቀት ዘረባ ሒዝካ መጺኻ ተሳቕየኒ ዘለኻ? ኣነ ምስ ሰብ እዚ ዝኾነ ዘራኽብ ክህልወኒ ኣይደልን እየ። ግደፈኒ እብለካ ኣለኹ፣ ግደፈኒ። ፈቲና ዲና ነቕርቦ ዘለና? ከይፈተና ብፍንጫ እኮ እዩ። ስለ ዘላገስና ካብዚ ነገር ነላግስ መስለኪ ኣሎ? እሞ ንግዜኡ ግን ግደፈኒ። ሽም እዚ ወዲ ከተልዕለለይ ከለኻ ሓምም ኣለኹ። ዋእ፣ ንዓይ ከኣ እባ ከይትኸስረኒ። ኣነ ክጽለል ወይ ብሰንኪ ጭንቀት ነብሰይ ከጥፍእ ትደሊ ዲኻ? ሰላማዊት ኣይነገረትክን ድያ? ምስኣ እኮ ተረዳዲእና ኢና። ናትካ እንዶ ግበር ኣታ ሓወቦይ፣ በጃኻ ሽም እዚ ወዲ ኣይተልዕለለይ። ካልእ መፍትሒ ተለካ ድለ። ኣነ ግን ምስዚ ሰብ እዚ ክነብር ኣይደልን እየ። ዋእ፣ ኣይደንግጸካን ድየ? በጃኻ እናተሳቐኹ እናነባዕኩ ክነብር ኣይትፍረደኒ። ኣንቲ ቆልዓ ግደፍና እንዶ። ኣብ ውዱእ ነገር ዕንቅፍቲ ኣይትኹኒ። ኣነ ኣቦኺ ንምውጻእ እየ ዝሰርሕ ዘለኹ። ሄሎ ሓትነይ። ሃሎ ሚልኪ ጓለይ፣ ከመይ ቀኒኺ? ጽቡቕ፣ ደሓን ዲኺ? ጠፊኤኪ ዶ? እንታይ ደኣ ስጋዕ ክንድዚ ጠፊእኺ ሚልኪ ጓለይ? ደሓን እየ ሓትነይ፣ ደይቲ ስራሕ ገለ እንዳሓዘኒ እዩ። እንታይ ስራሕ? ሓድሽ ስራሕ ዶ ጀሚርኪ ኢኺ? ሓድሽ ኣይጀመርኩን። ደሓን፣ ክመጸኪ እየ። እዚ ቆልዓ እንታይ ዶ ኢሉኪ እዩ? እንታይ ክብለኒ ደኣ? ዋላ ሓንቲ። ኣይ፣ ገለስ ኢሉኪ ኣሎ። ካብ ዘይትመጺ ክንደይ ዲኺ ጌርኪ ዘለኺ? ናፊቕክኒ ኢኺ እምበር ነዊሕ እኳ ዘይገበርኩ። ሮቤል ከኣ ወላ ሓንቲ ዝበለኒ የለን። ደሓን፣ ደሓን። ምጹ እሞ ምስ መጻእኩ ኩነልና ብኣካል ክንዘራረበሉ እዛ ጓለይ። ሚልከይ። ሕራይ ሓትነይ፣ ክመጸኪ እየ። ሕራይ እዛ ጓለይ ብርኽቲ። ሕራይ መዓረይ ክጽበየኪ እየ። እወ ክጽበየኪ እየ ገዛ። ሕራይ እዛ ጓለይ። ብሩኽ መዓልቲ። ሕጅስ እንታይ እየ ክብላ? ብሰንኪ እዚ ኣብዚ ኣነ ካብ ሰበይ ክርሕቕ? እንታይ ይበሃል እዚ? ክሳብ ክንድዚ ምድንጓይ ኣሎ? ደውልሎም እስኪ። ሄሎ ኣቤ። ኖ፣ ኖ፣ ኣይደንጉኻን። ተበጊስካ ተኾንካ ክሓተካ ኢለ እየ። ንሕና ኸኣ ንጽበየካ ኣለና። ሕራይ ኣቤ፣ ብሰላም ምጻና። ይመጽእ ኣለኹ ኢሉ። እታ መሓዛኺ ኸ? ንዓኻ ክድውለላ ማለት ድዩ? ዝደወልኩምዎ ዓሚል መልሲ ክህብ ኣይከኣለን። ብኽብረትኩም ጸኒሕኩም ደውሉ። ኣይትቕበለንን እያ ዘላ። እዋእ። ኣብዚ ከባቢ እኮ እያ ትህሉ። ከይተካስረኒ ኢላ እያ ትኸውን። ደጊምኪ እስከ ደውልላ። ሄሎ። ኣበይ ዳ ኣለኺ? ኣበይ ከም ዘለኹ እንታይ ይምልከተካ? ይምልከተኒ ስለ ዝኾነ እንድየ ዝሓተኪ ዘለኹ። ኣነ ኸኣ ይምልከተካን ይብለካ ኣለኹ። እንታይ? ክዕረቕ ኢልኪ ዲኺ ክትፍርሚ ትኸዲ ዘለኺ? ተመለሲ ከ ተመለሲ፣ ስቕ ኢልኪ ዘይዋጸኪ ትግበሪ። ሰልሚ ሓሳብ እንድዩ ውሒጡኒ፣ ኩልንትናይ ሓሊኹ ሒዙኒ። ነገራት ዶ ኢሉኪ ብትንትን፣ ስክኣሊ ክስዕሮ የግድን። ሰልሚ ሓሳብ ወጊኡኒ፣ ወጊኡኒ ብቕራም ኣሳቒኒ፣ ኣሳቒዩ ኣሲሩ ብምህራም ከየዕልል ከይቅይሮ ተግባር ከይከብደኪ ኢለ ኣብ ሕቶ ናይ ምንባር ከይከብደኪ ኢለ ኣብ ሕቶ ናይ ምንባር። ፈሪሐኪ ልብኺ ከይሰይ እምበር መዓስ ጥዒምዎ ነብሰይ። በቃ ኢለ ተፍልጥ ጓላን ወዳን ከይድሕድሖ ከየምጻልኪ ዕብዳን ፈሪሐ፣ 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 ዎው ፈሪሐ፣ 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 ፈሪሐ። ከመይ ኣለኻ ደኣ እምበር፣ ከመይ ኣላ ኣይትበለ፣ ሰይቲ ዓርኩ ተሪፉ፣ ካብ ካልእ ምስ ተባህለ ኣሰርካ እንደ ስዒበ ምእንታኻ ክብለ ክልቴና ኢና ወፂና መን እዩ ኣለዉ ዝብለ።